ሰላም፣ ከመይ ትኾኑ ክቡራትን ክቡራንን ተኸታተልቲ መደብና? ንሎሚ ሒዝናዮ ቀሪብና ዘለና መደብ እምበኣር፣ ኣብዚ ግዜ እዚ ሜክኣፕ ማለት ከም መጸባበቒ ኮይኑ ዘገልግል ዘሎ ኬሚካል ስለምንታይ እዩ ዝገንን ዘሎ? ንዕኡ ዝጥቀሙ ሰባትከ ከመይ ዝበሉን እዮም? ዝብልን ካልእ ትሕዝቶ መደብ እዩ ክህልወና። ሰናይ ጻንሖት። ብዙሕ ምሕባእ ዘየድልዮ ምስጢር መመላኽዒ ናይ ገጽ ይኹን ናይ ሰብነትን ካልእን ምስ ህቡባት ሰባት ዘለዎ ምትእስሳር ኩልና ንርድኦ ሓቂ እዩ። ብፍላይ ድማ ኣብዚ ግዜ እዚ እንተርኢና ዝኾነ ሰብ ዝና ኣብ መመላኽዒ ዘጥፍኦ ወጻኢታት ንኽትገልጾ እውን ኣዝዩ ኣጸጋሚ። ብሰንኪ እዚ ድማ ኣብ መራኸቢ ብዙሃን ነዞም ዓቢ ጽልዋ ኣለዎም ዝበሃሉ ሰባት ኣሳእሎም በብሓደ እናዘርጋሕካ መመላኽዒ ምስ ገበሩን ከይገበሩን እንዳወዳደሩ ብዛዕባኦም ክዛረቡ ምውዓል ንቡር ተርእዮ ኮይኑ ኣሎ። እዚ ሕጂ ከም መመላኽዒ ኮይኑ ዘገልግል ዘሎ ኬሚካላት ካብ ቅድሚ ብዙሕ ዓመታት ዝነበረ ከም ዝኾነ እዩ ዝግለጽ። ንመጀመርታ ግዜ መጸባበቒ ተጠቂመን ነቲ ዝተዓደለን ጽባቐ ከመዓራርያ ዝጀመራ ግብጻውያን ምዃነን እዩ ዝንገር። እዚ ናይ ሎሚ ዘሎ መመላኽዒ እንተርኢና፣ ልክዕ ከምቲ ሰብነትና ዝውንኖ ሕብሪ ዝመሳሰል በብዓይነቱ ትሕዝቶ ዘለዎ ኬሚካላት ኣብ ዕዳጋታት ዓለም ተዘርጊሑ ይርከብ። እዚ ኣብ ዕዳጋታት ዓለም ተዘርጊሑ ዝርከብ ናይ መመላኽዒ ኬሚካላት ብማዕረ ንደቂ ኣንስትዮን ደቂ ተባዕትዮን የገልግል ከም ዘሎ ድማ ይፍለጥ። ብመልክዕ ተጠላብነቱ ድማ እተን ኣፍረይቲ ትካላት ዘፍርይኦ ትሕዝቶታተን እናዕበያን ልዑል ኣታዊ ዝረኽባሉ ምንጪ እቶተን ክኸውን ክኢሉ ኣሎ። ነዚ ኣብ ዕዳጋታት ዓለም ተዘርጊሑ ዘሎ ዝተፈላለየ ዓይነት ኬሚካላት ዝጥቀሙ ሰባት ስለምንታይ ከም ዘዘውትርዎ ምስ ዝተሓቱ፣ ምሉእ ርእሰ ተኣማንነት ከም ዝፈጥረሎምን ብዝኾነ ሰብ ድማ ልዑል ኣኽብሮትን ዝናን ከም ዝረኽቡ እዮም ዝገልጹ። ዝበዝሕ ሰብ ነዚ ክጥቀም ዘኽኣለሉ ረቋሒ እንተርኢና፣ ብኻልኦት ሰባት ተፈታውነት ክረኽቡን በቲ ዝገብርዎ መጋየጺ ድማ ጸቢቖምን ደሚቖምን ክረኣዩ ስለ ዝብህጉ እዩ። እዚ መጸባበቒ እናበልና ንገልጾ ዘለና ብዙሕ ዓይነታት እኳ እንተኾነ፣ ገለ ካብኡ ንምጥቃስ ድማ፣ ከም ሊፕስቲክ ኣብ ከንፈር ዕድመ ከይፈለየ ብደቂ ኣንስትዮ ዝዝውተር ዘሎ ብስምዒ ናይ መዓር ዝዳሎን ከምኡ እውን ዝተፈላለየ ክሬማት ከም በዓል ጀል መፍኮሲ ጸጉሪ ኮይኑ ኣብ ክልቲኡ ጾታ ብማዕረ ኣገልግሎት ዝህብ ዘሎ፣ ከምኡ እውን ከም መጽረዪ ገጽ ዝስራሕ ዘሎ፣ ምስ ድሩቕን ቅብኣ ዘለዎ ገጽን ዝዝውተር እናተባህለ ኣብ ዕዳጋ ዝወርድ ዘሎ ዝተፈላለየ ዓይነት ሳሙና እውን ምስዚ መመላኽዒ ክቑጸር ግድነት ይኸውን። ብዘይክኡ ድማ ብደቂ ኣንስትዮ ዝዝውተር ከም መልመጺ፣ መብርሂ ገጽ ከም ኣብነት ክንጠቅስ ንኽእል። ንሎሚ ግን ብዛዕባ ዓይነታት መመላኽዒ ዘይኮንና ክንዝቲ ወሲንና ዘለና፣ ብዛዕባ ገለ ህቡባት ሰባት ኣብ ሚድያ ቀሪበን ዓቢ ዝና ከጥርያ ክኢለን ዘለዋ ደቂ ኣንስትዮ፣ በቲ ዝገብርኦ ምስ ባህርያዊ መልክዐን ኣወዳዲርካ እውን ፍልልይ ኣለወን ተባሂለን ኣብ መራኸቢ ብዙሃን ክግለጻ ዝጸንሓ ደቂ ኣንስትዮ ንገለ ካብአን ከነቕርብ ኢና። ብተወሳኺ እውን መመላኽዒ ኣብ ሰባት ዘለዎ ኣተሓሳስባን ዝድህስስ ትሕዝቶ መደብ እዩ ክህልወና። ሰናይ ምክትታል። ሌዲ ጋጋ። እዛ ኣብ መላእ ዓለም ልዑል ስምን ዝናን ዘለዋ ህብብቲ ድምጻዊት እያ። በቲ ንሳ እትላበሶ ፍሉይ ዝኾነ ቅድታት ኣከዳድና፣ ከም ኣብነት ድማ እቲ ኣብ መድረኽ ብስጋ ከብቲ ዝተሰርሐ ክዳን ለቢሳ ኣብ ቀይሕ ምንጻፍ ክትረአ ዝኸኣለት እውን እያ። እዛ በቲ እትገብሮ ፍሉይ ቅድታት ድማ ብዝያዳ እትልለ ድምጻዊት እንተርኢና፣ ኣብ መድረኽ ብፍሉይ መጸባበቒ ወቂባ ክትሪኣ ጸኒሕካ፣ ደጊምካ እውን ብዘይ ወላ ሓደ መመላኽዒ ክትሪኣ እንከለኻ ድማ ኣዝዩ ዘሰንብድ ክስተት እዩ ዘጋጥመካ። እምበር ዶኸ ሌዲ ጋጋ እያ ክትብል ድማ ትቕሰብ። ኬይሊ ጂኔር። ኣብዚ ግዜ እዚ ከምዚ ክንገልጾ ዝጸናሕና፣ ዝኾነ ሰብ ዝና ዓለምና መጸባበቒ ማለት ሜክኣፕ ከይገበረ ምስሉ ኣዝዩ ፍሉይ እዩ። እዛ ሕጂ እንገልጻ ዘለና ኬይሊ ጂኔር እንተርኢና ድማ ሓደ ኣብነት እዩ። እዛ ኣባል ስድራ እንዳ ካርዴሽያን ዝኾነት ጎርዞ መልክዓ ብመጋየጽን ብዘይ ብእኡን ኣወዳዲርካ ክትዛረብ ኣይትኽእልን። ብፍላይ ድማ እቲ ኣብ ምሉእ ገጻን ሰብነታን ዝርከብ ጸሊም ጸሊም ንጥብጣብ ነቲ ዘለዋ መልክዕ ቀይርዋ እዩ። ኣደል። እዛ በቲ ዘለዋ ኣዝዩ ጥዑም ደሃይ ንብዙሓት ዝመሰጠት ህብብቲ እንግሊዛዊት ድምጻዊት እያ። ድምጻዊት ኣደል በቲ ንሳ እትጽሕፎም ኣዝዮም ኣብ ስምዒት ዝሸሙኻ ግጥምታት ድማ ብዝያዳ ትልለ። እዛ እንግሊዛዊት ድምጻዊት ብዘይ መመላኽዒ ክትርእያ ኣዝያ እያ ካብቲ ባህርያዊ እትውንኖ መልክዕ ዝተፈለየት ኮይና ትጸንሓካ። ከምተን ካልኦት ኣዝዩ ዝተጋነነ ፍልልይ እኳ እንተዘይሃለዋ፣ ብዘይ መመላኽዒ ንኽትሪኣ ግን ኣዝዩ ፍልልይ ዘለዋ። ኪም ካርዴሽያን። እዛ ኣዝያ ብዘለዋ መልክዕን ቅርጺ ሰብነትን ፍትውቲ ዝኾነት ሰብ፣ ኣብ ዝኾነ ኣጋጣሚ ብዘይ መመላኽዒ ምስ እትርእያ ኣዝያ ጽብቕትን ዋላ ሓደ ፍልልይ ከም ዘይብላን እዩ ዝግለጽ። እንተኾነ ግን ገለ ሰባት ብሰንኪ እቲ ዝገበረቶ ናይ ፕላስቲክ ሰርጀሪ ማለት ፕላስቲካዊ መጥባሕቲ ተሓጊዛ እያ ነዚ ሕጂ ዘላቶ ጽባቐ ክትላበስ ክኢላ ኢሎም ክገልጽዋ ይስምዑ እዮም። ኪም ካርዳሽያን ኣብ ዓመት ኣብ ነብሳን ንመመላኽዕን እትባኽኖ ገንዘብ ኣዝዩ ብዙሕ ምዃኑ ድማ ይግለጽ። ሶፊያ ቨርግራ። እዛ ኣዝያ ጽብቕቲ ከም ዝኾነት እትግለጽ ጎርዞ ኣብ ስክሪን ቀሪባ ክትሪኣ እንከለኻ ኣዝያ ጽብቕትን በቲ እትውንኖ መልክዕ ድማ ኣዝያ ተባሃጊትን እያ። እንተኾነ ካብ ስክሪን ወጻኢ ምስ እትሪኣ ግን ኣብ ምዕጉርታ ተለጢፉ ዝረአ ቀይሕ ሕብሪ ዘለዎ በሰላ እቲ ንሳ እትጥቀመሉ ናይ ጸረ ፈጸጋ ክሬም ማዕረ ክንደይ ሰቲርዋ ከም ዘሎ ንኽትፈልጥ ኣይትሽገርን። ኣብዚ ግዜ እዚ እንተርኢና ኣብ ምዕራባውያን ሃገራት ይኹን ኣብ ዝበዝሐ ክፋል ዓለምና ብዛዕባ ምውዕዋዕ መመላኽዒታት ዝገብራ ትካላት ብቑጽረን እናዓበያ ይመጻ ኣለዋ። እንተስ በቲ ናተን ጽልዋ እንተስ ግዜ ኣምጽኦ ኣብ መላእ ዓለም ዝርከባ ደቂ ኣንስትዮ እውን ብግብሪ ኣብ ነብሰን ከውዕልኦ ይረኣያ እየን። ብተወሳኺ እውን ግዜኡ ዝሓለወን ብቑዕ ዝኾነ መመላኽዒ ኣብ ደቂ ኣንስትዮ ብሉጽ ውጽኢት ከም ዘርኢ ድማ ይግለጽ እዩ። ገለ ካብቲ ናቱ ጥቕምታት ድማ ዝስዕብ እዩ። ካብ ጩራ ጸሓይ ክወርድ ንዝኽእል ጸገማት ይከላኸል። ከም ኣብነት ከም መጋረዲ ጸሓይ ብምባል ዝዳሎ ዘሎን ብግቡእ ዕለቱን ኣጠቓቕምኡን ፈሊጥና ኣብ ግብሪ እንተውዒልናዮ ውጽኢቱ ብሉጽ ምዃኑ እዩ ዝግለጽ። ከም ፋውንዴሽን እናተባህለ ብዓይነቱን ብልክዕ ከም ሕብሪ እንውንኖ ዝመሳሰል ዓይነት መጸባበቒ ተዳልዩ ኣብ ዕዳጋታት ዓለም ተዘርጊሑ ኣሎ። ብተወሳኺ እውን ሓንቲ ብሉጽ ዝኾነ መጸባበቒ እትጥቀም ጎርዞ ካብታ ኣብ ሰብነታ ወላ ሓንቲ ዘይትጥቀም ጓል ኣንስተይቲ ዝያዳ ርእሰ ተኣማንነት ከም ተጥሪ እዩ ዝግለጽ። ሓንቲ ሙሉእ መጸባበቒ ተላቢሳ ኣብ ቅድሚ ሰባት እትቐርብ ጎርዞ ዝያዳታ ዘይተዘውትር ጎርዞ ተጠላብነት ከም ዘለዋ እውን እተን መርበባት ወሲኸን የረድኣ። እዚ ድማ ሙሉእ ዝኾነ መጸባበቒ ምጥቃም ኣብ ነብስኻ እትገብሮ ምክልኻልን ምልዓል ነብስኻን ድማ ኣዝዩ ንቐጻሊ ጉዕዞ ህይወትካ ኣገዳሲ ከም ዝኾነ እዩ ዝንገር። ናይዚ ዓመት እዚ ሓድሽ መጽናዕቲ ከም ዝገልጾ ድማ ብሉጽ ዝኾነ ክዳንን መመላኽዕን ዝጥቀማ ደቂ ኣንስትዮ ኣብተን ልዑል ኣታዊ ዝረኽባ ዝያዳ ከም ዝረአ እዩ ዝንገር። ስለዚ ድማ ኣብዚ እዋን እዚ መመላኽዒ ከም ብሉጽ ነገር ምዃኑ እዩ ዝግለጽ ዘሎ። ኣብ ዝኾነ ዕድመ ናይ መርዓ፣ ሕጸ፣ ተዋስኦ ይኹን ካልእን ዝያዳ ደቂ ተባዕትዮ ደቂ ኣንስትዮ ጸቢቐን ክረኣያ ብምሕሳብ ኣብ ዝኸድኦ ጉዕዞ መመላኽዒ ክጥቀማ ምርኣይ ልሙድ ተርእዮ ኮይኑ ኣሎ። እዚ ድማ ብዝኾነ ሰብ ይድገፍ እዩ። እንታይ ደኣ እቲ ጸገም ኣብ ኣጠቓቕምኡ ከይፈለጥካ ብዘይ ዝኾነ ሓበሬታ ኣብ ሰብነተን ከዘውትርኦ ዝህንደዳ ደቂ ኣንስትዮ ካብ ከምዚ ዓይነት ተግባር ተኣልየን ብግቡእ ኣፍልጦ ምስ ነብሰን ይኹን ምስ ዘለወን ሕብሪ ዝመሳሰል መመላኽዒ ተጠቂመን ነብሰን ክኣልያ ይምከራ እየን። ኣይኮነን ብዘይ ኣፍልጦ ዝግበር ዝኾነ ይኹን ከም ውጽኢቱ ድማ እቲ ዝመጽእ ሳዕቤን ፍሉጥ ምዃኑ ኩሉ ዘይስሕቶ ሓቂ እዩ። ስለዚ ድማ እተን ኣብ ነብስና ብዘይ ዝኾነ መመላኽዒ ርእሰ ተኣማንነትና ልዑል እዩ እንብል ደቂ ኣንስትዮ ልክዕ ከምቲ ናተን ሓሳብ ክገብራ ይምከራ። እተን ኣብ ዝኾነ ይኹን እዋን ኣብ ስራሕ ይኹን ኣብ ዝኾነ ኣጋጣሚታት ክንጥቀም ንደሊ ኢና ዝብላ ደቂ ኣንስትዮ ግን ኩሉ ብኣፍልጦን ብግቡእን ተጠቂመን ነቲ ዝተዋህበን መልክዕ ዝያዳ ክውስኻሉ ከም ዝኽእላ ድማ ይምከራ። ክቡራትን ክቡራንን ተኸታተልትና፣ ንስኹም ከ ኣብዚ እንታይ እዩ ርእይቶኹም? ሓንቲ መመላኽዒ ተላቢሳ ነብሳ እተልዕል ጓል ኣንስተይቲ ዶ ወላስ እታ ብዘይ ዝኾነ መመላኽዒ እትጓዓዝ ጎርዞ? ዝያዳ ኸ ከመይ ዝበለት ጎርዞ ምመረጽኩም? ብወገን ደቂ ኣንስትዮ ድማ እዞም ክንጠቕሶም ዝጸናሕና ነጥብታት ኣብ ጉዕዞኽን ከመይ ትርእይኦም? መጸባበቒ ተላቢስክን እትረኽብኦ ርእሰ ተኣማንነት ዶ ይዓቢ ወላስ ከየዘውተርክን? ኣብ ጉዕዞኽን ከ ከመይ ዝበለ ስምዒት ይፈጥረልክን? ዘለኩም ሓሳብ ኣብ ቦታ ኮመንት ክትጽሕፉልና ትኽእሉ ኢኹም። ክቡራትን ክቡራንን ተኸታተልትና፣ ንሎሚ ዘዳለናዮ መደብ እዚ ክትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ብኻልእ ትሕዝቶ መደብ ክሳብ ንራኸብ ሰላም ወሰናይ ንዓኹም ይኹን። ብሩኽ ቅነ።